ካብኡ እንደገና ካልኣይ ናይ ኣእምሮ ፀገም ሃም ዘለዎ እዩ ለግነኹ ሓበሬታ ማለት እዩ። ስለዚ ናይ ልብል ኢንፎርሜሽን እዚኣ ይዃን ነርካ። እዚ ኣነ ስዑድ ዓረብ ልክኸድ ደልየ እየ እምበይ ሙስሊም ይኸውን ኢልካ ነዚኣ ደዊልና ክልቴና በይና ውጊዕና እያ። ክምለስ እየ ናብ ኦርቶዶክስ ኢልካ ኖ፣ ናብ ኦርቶዶክስ ክምለስ እየ እዚ ኢልካኒ። ልሙስሊም ክኸድ ስለ ዝደለኹ መኸዲ መንገዲ እየ ደልየ ከይኸልኹሉኒ ሙስሊም ኮይነ ስዑድ ዓረብ ክኣቲ ስለ ዝደለኹ እየ ደልካኒ። እዚኣ ልበይነይ ኣውጊዕና ኢና። ኣይትክሕዳዮ ቅድሚ እግዚኣብሔር ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሞ ብክርስቶስ ክርስቲያን፣ ብወልድ ውሉዳን፣ ብመንፈስ ቅዱስ መንፈሳውያን ዝኾንኩም ህዝበ ክርስቲያን፣ ናይ ሎማዓንቲ እንመሃሃሮ ቃል ዝኾን ሰላም ሰላም፣ ሃመይ እኒኹም ናይ ቃንጪ ሓቂ ዩቱብ ቻናል ተኸታተልቲ? ኣብ መእተዊ ሃም ዝረኣናዮ ኣብ ዝሓለፈ ሰሙን ብጣዕሚ ኣነጋጋሪ ዝነበረ ጉዳይ፣ ጉዳይ ናይዞም ፈላሲ ማለት እዩ። ሕዚ ግን ጠይቐ ዝረኸብክዎ ብጣዕሚ መገረም ዝኾነ ኢንፎርሜሽን እኒኦ። እዚ ኢንፎርሜሽን እዚ እንታይ እዩ ልብል ብሓደ ክንሪኦ ኢና። ኣብ ዝተለመደ እውን ካልኦት ዘምህሩን ዘዘናግዑን ፕሮግራማት እውን ሒዝና መፂና እኒና። ነዚ ቻነል እዚ ሓደሽቲ ተኾይንኩም ላይክ፣ ሳብስክራይብ ብምግባር ኣበረታትዑና ማለት እዩ። ክሳብ መወዳእታ ተኸታተሉ። ሰናይ ምክትታል ይኹነልኩም። እሺ፣ መጀመርያ ኣነ ጠይቐ ለግነኽዎ፣ ናይዞም ፈላሲ እዚኦም ጠይቐ ለግነኽዎ ኢንፎርሜሽን እኒኦ ማለት እዩ። ስለዚ እዚ ኢንፎርሜሽን እንታይ እዩ ልብል፣ እዚ ቆልዓ እዚ ጥዕና ዝፀገበ ይኾነ፣ ናይ ኣእምሮ ጥዕና ፀገም ኣለዎ ልብል ኢንፎርሜሽን ኣግንየ ማለት እዩ። ስለዚ መጀመርያ እቲ ቆልዓ ልብሎ ሓደ ሓደ ቪዲዮታት እሞ ንስማዕ፣ ካብኡ ኣነ እውን እቲ ለግነኽዎ ኢንፎርሜሽን ሙሉእ ገይረ ክነግረኩም ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሞ ብክርስቶስ ክርስቲያን፣ ብወልድ ውሉዳን፣ ብመንፈስ ቅዱስ መንፈሳውያን ዝኾንኩም ህዝበ ክርስቲያን፣ ናይ ሎማዓንቲ እንመሃሃሮ ቃል ዝኾን፣ ብእውነት ኣይ ኣብዚ ዓለም ከለኹም ጭንቅና መከራ ኣለኩም፣ ግናኸ ኣነ ንዓለም ኣሸኒፈያ እየ ኢሉ ጎይታና መድሓኒና ኢየሱስ ክርስቶስ ዝተናገሮ ቃል እዩ ዝኾን ኣሎ ማለት እዩ። እሞ ህዝበ ክርስቲያን፣ እንታይ እዩ ኣብዚ ግዜ እዚ፣ ኣብዚ ናይ መከራ፣ ኣብዚ ናይ ጭንቂ፣ ኣብዚ ናይ ፈተና ግዜ እዚ፣ ብእውነት ብዙሓት ሰባት እንጭነቕ፣ እንችገር ብዙሓት ሰባት ኢና። እሞ ህዝበ ክርስቲያን፣ ኣይዞኹም፣ ኦርቶዶክስ ምዃን ዝተዓደለ እዩ ለግንዮ። ምኽንያቱ ብእውነት እስኻቱም ኣብዚ ዓለም እዚ ተለኹም ጭንቅና መከራ እነኩም፣ ግናኸ ኣነ ንዓለም ኣሸኒፈያ እየ፣ ኣይዞኹም ልበለና ጎይታና መድሓኒና ኢየሱስ ክርስቶስ እዚ ቃል እዚ ልሃበና። ኣንሕና ኣብዚ ዓለም እዚ ከለና ልከይንጭነቕ፣ ጸበባ ልከይገጥመና፣ ብዙሕ መከራ፣ ብዙሕ ፈተና ልከይንርኢ እዩ። ብእውነት ህዝበ ክርስቲያን፣ ቤተ ክርስቲያን ኸይድና እግዚኣብሔር ኣምላክና ተንጽሊ ይሕሽ። እምበይ እንድሕር ዶ ጨኒቕና ኮይንና ምምራርና ለይተርፍ ነገር እዩ ማለት እዩ። እንድሕር ኣማሪርና ኸዓ እግዚኣብሔር ኣምላክ ሃምቲ ቅዱስ ዮሃንስ ኣፈወርቂ ልበሎ፣ ቅዱስ ዮሃንስ ኣፈወርቂ እንታይ ኢሉ መስለኩም ህዝበ ክርስቲያን? ሓደ ኸልቢ ምግቢ ላበላዕኻ ይመጸካ እሞ፣ ካብዚ ምግቢ ለለካ ኣልዕል ኣቢልካ ክትህቦ ኢኻ። እዚ ምግቢ ኣልዒልካ ብልሃብካዮ ግን፣ እቲ ኸልቢ እቲ ምግቢ ክህበኒ እዩ እላበለ ኩሉ ግዜ ምሳኻ ብጎንኻ ደኣ ከፍ ክብል እምበይ ካባኻ ኣይፍለይ ይብል ማለት እዩ ቅዱስ ዮሃንስ ኣፈወርቂ። እሞ ህዝበ ክርስቲያን፣ እስኻቱም ስለ እዞም ኣብዚ ዘለዉ ሰብኣይ ብዙሕ ነገር ሰሚዕኹም ኢኹም። ያው ኣነ ለሰሚዐ ብዙሕ ክናገር ኣይደለኹ ነይረ፣ ግን ብውሽጢ መስመር ዝሰደድኩምለይ ኣብ ከባቢ ዘለኹም ሰባት ስለ እዞም ሰብኣይ እዚኦም ቪድዮ ንእሽተን ስርሐልና ስለ ዝበልኩም እየ ክናገር ደልየ ዘለኹ። ያው ኮፒ ሊንክ ምግባርኩም ኣይትረስዑ። ንዓርክትኩም ናብ ፈተውትኩም እዚ ቪድዮ እዚ ምልኣኩም ኣይትግደፉ ማለት እዩ። እዞም ሰብኣይ እዚኦም ዝኾነ ኸዚ ብጣዕሚ ገኒነ እምበር ዝኾነ ግዜ ብጣዕሚ ዝገብርዎ ነበሩ ስራሕትታት ብዙሕ ሰብ እናተቃወሞ ነይሩ እዩ። ኣብ ብኡ ልክዕ ለለ ልኦም ልድግፍ ለለ ብዙሕ ሰብ ነይሩ እዩ። ካብ መጀመሪኡ ጀሚሩ ንሪኦም ተለና እዞም ሰብኣይ እዚኦም ንፈልጦም ነበርና ብሬስ ብምግባር ስኖም ብምስትኽኻል ዝጀመሩ ሰብኣይ እዮም እና ብዙሓት ሰባት ፈላሲ ኮይኖም ንምንታይ ብሬስ ይገብሩ ኢሉ ሰብ ትቃወም እንተሎ ሓደ ሓደ ሰባት ምስኦም ኮይኖም ኖርማሊ እዩ ብልብል ቃል ብዙሕ ደጋፊ ነይርዎም። ኣነ ዝተወሰኑ ቦታታት ተግንዮም ነይረ። ኣብ ክልተ ግዜ ሰለስተ ግዜ ዝኾነ ክብረ በዓላት ተግንዮም ነይረ። መብዛሕትኡ ዝገብርዎ ለሎ ከምዚ ትርእይዎም ኣለኹም ቆልዓ እዮም፣ ወጣት ኖርማሊ እዮም። ዝገብርዎ ለሎ ለቲ ፈላሲ ኮይኖም ዝገሩ እናሃለ ኢለ ዝገብርዎ ለሎ ናይ ቆልዓ ስራሕ እዩ። ብትኽክል ብል ምግናን ይፈርድ ኣለኹ ተይኮንኩ ማለት እዩ። ማዕጠንቲ ሒዞም ተዓጥኑ ተለዉ ትርእይዎም ተለኹም ዝኾነ ለቑንእኻ ኣለዉ እዮም ዝመስሉ። እስኻ ማይ ትዓጥን ኣለኻይ ኣነ ይዓጥን ኣለኹ ሕርር በል ዓይነት ብትኽክል ኣየጋንን ኣለኹ። ኣብ ክብረ በዓል ብዙሕ ግዜ ግንዮም ስለ ዝነበርኩ ናብ ማእኸልና ኣትዩ ላብ ኩለና ዝኾነ ንሪእዎ ኣክሽን ናብ ቆልዓ ምና ፈላሲ ዓይነት ለይመስል እዩ ነይሩ ማለት እዩ። ስለዚ ኣክሽኖም ይፍለጥ ነይሩ እዩ። ኣብ ካሊእ ጉዕዞ ላግንዮም ነይሩ። ብዙሓት ዓጀብቲ ነይሮሞም ምስኦም ኣባ ኣባ ልብልዎ ማለት እዩ። ከም ዝበልኩኹም ብሬስ ገይሩ ልምንታይ ኢልካ ተተናጊርካ ንኣኻ ተመሊሶም ልቃወሙኻ መንገዲ ዓይነት ማለት እዩ። ባዕልኻ ልምንታይ ከም ኣይትበሎም ኣይትናገሮም ኢሉ ልቃወም ካብ ዝለምልኾም ብጣዕሚ ዝኽተሎም ሰብ ዝነበረ፣ ካብኡ ቀፂሎም ለለ ሕብረተሰብ ይሓዝን ዶ? ይሓዝን። ይሓዝን። ክቐፅዓሉ ዝግብኦ ሰብ። እወ፣ ኸዚ ንሕና ብምንታይ ሓዚንና መፂና? ኣብዚኣ ብንግሆ መፂና ኔና፣ ሙስሊም እየ ኢልካ ኣዊጅካ። ኣይዋ። ብምዃንካ ዝጥይቐካ ማንም ኣማኒ የለን። ብጥቕዓት ዝበፅሐና ልብላ ደቂ ተንስትዮ እንዴን እዋ ክልተ። ቆሞስነት ኸዚ፣ ብዚ ህፃን እዚ ቆሞስነት ክህነት እዚ ካበይ ደረጃ እዩ መፂኡ ልብል ሰለስተ ዓበይቲ ጥያቄታት ኣብቲ ተዋህዶ እኒኦ ክትብሎ ኣለኻ ለ፣ ኣብኡ ሃለኻ ለ ጥያቄታት ነይሩ ወይ ናተዋህዶ ኣመንትና ማለት እዩ። ኸዚ ሚድያ ሰብ ደሞ ብዙሕ ጥያቄታት እናመፀሎም እናተደወሎም እናተነገሮም ነይሩ እዩ። ብዛ ለለኻ እስኻ ለ ሙስሊም ሕብረተሰብና ተፋቒርና፣ ወላ ክርስቲያን ኮይንና እንደገና ንሕና ተዋህዶ ኣመን ተፋቒርና። ልክ ንኸድ ኣብቲ ሙስሊሚ ክርስቲያኒ ዓብዪ ችግር ልከይፍጠር፣ ንዘመናት ሰላም ልመፀ ዕግርግር ልከይፍጠር ዓብዪ ኣስተዋፅኦ እስኻ ለግበር። ሓደ ይፈልጥ ለየ። ኣብ ሓንቲ ማዕተብ በሊዕና ዝሓደርና ሰባት ኢና ኩላትና፣ እስልምና እና ኦርቶዶክስ ኣብ ሓንቲ ማዕተብ በሊዓ ዝኸደት እያ። እሳ ታያ ማንኛውም ናይኻ ንሕማ እንቅስቃሴ፣ እወ፣ ማንኛውም እንቅስቃሴ ኣብዚ ዘለኹማ ክርዳእካ ኣይትኽእል። እንታይ ልብል ኢንፎርሜሽን ኣብዚኣ ይዃን ነርካ? እዚ ኣነ ስዑዲ ዓረብ ልክኸድ ደልየ እየ እምበይ ሙስሊም ይኸውን ኢልካ ነብዚኣ ደው ኢልና ክልቴና በይንና ኣውጊዕና እያ። ብድልየተይ ክምለስ እየ ናብ ኦርቶዶክስ ኢልካ፣ ኖ፣ ናብ ኦርቶዶክስ ክምለስ እየ ኢልካኒ። ልሙስሊም ክኸድ ስለ ዝደለኹ መኸዲ መንገዲ እየ ደልየ ከይኸልኹሉኒ፣ ሙስሊም ኮይነ ስዑዲ ዓረብ ክኣቲ ስለ ዝደለኹ እየ ደልካኒ። ኣብዚኣ ልበይነይ ኣውጊዕና ኢና። ኣይትክሕዳዮ ቅድሚ እግዚኣብሔር ማለት እዩ። እዚ ዓይነት ጨዋታ ናብ ሙስሊም ሕብረተሰብ ይፈልጥዎ ኣለዉ። ኣይዋ። ብጣዕሚ ከቢድ ነገር ኢኻ ትሰርሕ ኣለኻ። ስለዚ እዚ ጨዋታስ ደው ኣብሎ እሞ ይቕረ ኢኻ። ሙስሊም ተኾንካ ብኦፊሻል ምስቶም ሙስሊም ሕብረተሰብ እሞነሉ። እቲ ሙስሊም እሞነሉ እሞ እቲ ሙስሊም ኣሚንካሉ ኢኻ ትኾን። ኦርቶዶክስ ተኾንካ ኦርቶዶክስ ኣሚንካሉ እምበይ ስዑዲ ዓረብ መኸዲ ደልየ ስዑዲ ዓረብ መኸዲ ስለ ዝደለኹ ከይኸልኹኒ ካብ ኤርፖርት ካብ ካሊእ ከይኸልኸል እየ ና ስዑዲ ነዚ ቀይረኒ ሃይማኖት እምበይ ክምለስ እየ ኢልካ ኔራ። ዘሬት ክፅበየካ እየ። ወረ ዓብደላ ክፅበየካ እየ። መኣዘ ክፅበየካ እየ። ኣብ ዝኾነ ሰዓት ተመሊሰ ትብል ትኽእል ኢኻ። እወ። ልምንታይ እዮም ትምለስ ኣለኻ ግን ሕዚ ንናገሩ ኣለና ማለት እዩ። መስቀል ረኪብካና። ስለዚ ብዛ ለለኻያ ኸድ ኣምላክ መዓልትኻ ገይሩ ይመልስካ እየ ክብለካ ንኽእል። ምንም ሕና ግን ኣይነገደካይ ሰብ። እሺ፣ ስለዚ ሃምብል ሰማዕናዮ ማለት እዩ። ብዙሕ ሰብ ሒዞሞ ኣናጊሮሞ እኒአው። ያው ብዙሕ ሰብ ለ ስለ ናይቶም ፈላሲ ወይ ስለ ናይቲ ቆልዓ ማለት እዩ፣ ብዙሕ ቪድዮታት ሰሪሖምሉ ማለት እዩ። ስለዚ ትኽክል እዩ፣ ጉድ ኣብል ነይሩ ማለት እዩ። በቃ ብሓፂሩስ ዓለም ጉድ ኣብል ነይሩ። ንምንታይ ሃምዚ ገይሩ? ንምንታይ በቃ ማለት ብሬስ ንምንታይ ገይሩ? ንምንታይ ፈላሲ ናሃለየስ በቃ ለየድሉ ነገራት ንምንታይ ይገብር? ካብኡ ለ ኦርቶዶክስ ነይሩ ስለ ሙስሊም ብምቕያሩ ብዙሕ ሰብ ሓዚኑ፣ ብዙሕ ሰብ እውን ተቃበልዎ እዩ ማለት እዩ። ስለዚ ኣነ እውን እንታይ እዩ ኢለ ዝተወሰነ ሰባት ጠይቐ ማለት እዩ። ስለዚ ኣነ እውን ንምንታይ ሃምዚ ገይሩ፣ እንታይ እዩ ኣጋጢሙ ኢለ ዝኾነ ሰብ ክጥይቕ ከለኹ ግን ለግነኽዎ ሓበሬታ ሓደ እቲ ቆልዓ ኣብ ኩሓ እዩ ልቕመጥ ነይሩ። ቆልዓ ወዲ ኩሓ እዩ መስለኒ። ዝሮ ዝሮ ኣብ ኩሓ ሃም ልቕመጥ ሃም ዝነበረ። ካብኡ እንደገና ካልኣይ ናይ ኣእምሮ ፀገም ሃም ዘለዎ እዩ ለግነኽዎ ሓበሬታ ማለት እዩ። ስለዚ ኣብ ኩሓ ለለኹም ሰባት እዚ ብደንቢ ገይርኩም ያው ኣፃሪኹም ሓሳብ ወይ ጌጋ እንተኾይኑ እዚ ኣነ ለፃረኹም ኢንፎርሜሽን እውን ኣብ ኮመንት ፀሓፉለይ። ግን ኣነ ማለት የምናልባች ጌጋ ክኾን ይኽእል፣ የምናልባች ማለት እዩ እምበይ እዚ ዝነገረኒ ሰብ ብጣዕሚ ናይ ቤተክርስትያን ሰብ እዩ። ካብኡ እውን ዕብይ ዝበለ ብጣዕሚ ተኣማኒ ሰብ እዩ ማለት እዩ። ስለዚ እቲ ቆልዓ ፀገም ኣለዎ እዩ። ናይ ኣእምሮ ፀገም ኣለዎ ብዓብዩ ማለት እዩ። ናይ ኣእምሮ ፀገም ኣለዎ። ካብኡ እንደገና ኣይተምሃረይ ማለት ኣይወደአይ። ምክንያቱ መስቀል ሒዙ ምናምን ኢና ንሪኦ ማለት እዩ። መስቀል ሒዙ ቆብዕ ገይሩ ናይ ፈላሲ ገይሩ ኢና ንሪኦ ማለት እዩ። ስለዚ እዚ እውን እቲ ቆልዓ ናይ ኣእምሮ ፀገም ኣለዎ እንድሕር ኢልካ ኮይንካ ማለት እቲ ቆልዓ ዝኾነ ነገር ክገብር ይኽእል እዩ ማለት እዩ። ስለዚ እቲ ቆልዓ ወሲዱ ወይ ናይ ካይ ፈለስቲ ገለ ወሲዱ እዩ ገይርዎ ዘሎ እምበይ ናባዕሉ የኾነይ ላኡ የበቕዐይ ናብ ትምህርትስ ኣይተምሃረይ። እዚ ቆልዓ መስቀል ልሕዝ ልቀሸሸ ሰብ እዩ ማለት እዩ። ስለዚ ቀሺ መስቀል ልሕዝ፣ እቲ ቆልዓ ግን ናብ ናይ ቀሺ ትምህርቲ ኣይባፅሐይ፣ ናይ ኣእምሮ ፀገም እውን ኣለዎ ልብል ሓበሬታ ኣግንየ ማለት እዩ። እና ስለዚ ኣነ ብሓፂሩ እንታይ ድዩ ግራ ኣትኒ፣ ሰብሲ ማለት ብሓደ ግዜ ብጣዕሚ እዩ በቃ ዓለም ብዓለም እዩ ቪድዮ ሰሪሕሉ ማለት እዩ። እና ስለዚ ናይ ኣእምሮ ፀገም እንድሕር ሃልይዎ ሲ በቃ ዝተፈላለዩ ነገራት ክገብርለ ያው ፍሉጥ እዩ ማለት እዩ። እና ስለዚ እቲ ኣነ ልፀረኹ ኢንፎርሜሽን ሃምዚ ይመስል ማለት እዩ። ናይ ኣእምሮ ፀገም ኣለዎ ተባሂሉ እኒኦ። ጌጋ ድዩ የኾነ? ኣብ ኩሓ ትቕመጡ ሰባት እዛ ኢንፎርሜሽን እዚኣ ኣፃሪኹም ኣብ ኮመንት ፀሓፉልና ማለት እዩ። ትኽክል እንተኾይና እውን ያው ትኽክል እዩ፣ እንድሕር ትኽክል የኾነ እውን ትኽክል የኾነ ኢልኩም ኣብ ኮመንት ፀሓፉለይ ማለት እዩ። ግን እቲ ኣነ ለግነኽዎ ኢንፎርሜሽን ግን ብጣዕሚ ስለ ዝኣመንክዎ እየ ቪድዮ ሰሪሐሉ እኒኦኹ ማለት እዩ። ስለዚ እቲ ኢንፎርሜሽን ሃምዚ ይመስል፣ ሓሳብኩም ኣብ ኮመንት ፀሓፉልና ማለት እዩ። ዛምበይተይ። ዓወተይ። ፍርጅ ድኺ? ማለት? ለኣኽ ክርእየኪ ተለኹ ቁሪ ቁሪ ኢለብለኒ። እሞ ጃኬት ደርብ እኒኻ፣ ጋውና እንታይ እዩ እዚ? ኣቲ ፍቕሪ ንኻዘው፣ ኣይ። እሺ፣ ሓዋላ ዝለመደት ነብሲ። እሺ። ተመስገን ኣኮ ሪከርድ ልኢኹ ኣሜሪካ። ወይ ኣሜሪካ። ወዲ ሓፍተይ ናብ ኣዲስ ኣበባ ከመይ ኣሎ ሪከርድ እስኪ ለኣኸለይ። ገዛ ኽራይ፣ ኑሮ። ኣይ። ደሓን፣ ደሓን፣ ኣጆኻ። ክሓልፍ እኮ እዩ ኩሉ፣ ክሓልፍ እዩ ኸዓ። God have እንታይ እዩ ምኽንያት እዚ? እ? እሺ፣ ኩዕሾ ትፈልጡ ሰባት፣ የኣርሰናል ደጋፊ ስታገኝ ይብሎ። ብዝሓለፈ ኣርሰናል ምስ ማንቸስተር ሲቲ፣ ኣብ ዋንጫ ካራቦ ካፕ ፍጻመ ነይርዎ፣ ካብኡ ብማንቸስተር ሲቲ ተሳዒሩ ማለት እዩ። እና እስኪ እንታይ ክብል ይኾን ብሓደ ንስምዓዮ ማለት እዩ። አርሴናል እንበላለን፣ አርሴናል እንበላለን። አዎ እንበላለና፣ አርሴናል እኮ ይለያል ፋዘር። አዎ አርሴናል ንበልዕ ኢና፣ እንበላለን። አዎ እንበላለን። አዎ እንበላለን። እንበላለን። ንበልዕ ኢና። የአርሴናል ደጋፊ ኖት እንዴ? ደጋፊ፣ ዋ፣ ደጋፊ ነው ያስበለኝ። ወደ ፖለቲካ አስገባኝ። አርሴናል ያልኩት እኔ እንደ ለፖለቲካ ይተተኒ፣ በቃ ብሓፂሩ ማለት እዩ። ሓሪስና ንበልዕ ነው ያልኩት። አርሰናል እንበላለን። ዋው። እሺ። እሺ፣ ተኸሳሲ። ኣቤት፣ የት? እንታይ ጌርካ ኢኻ ከምዚ ዝኣክል ወቒዕካዮ ዘለኻ? ዋይ፣ ዋይ፣ ኣታዮ፣ ኣነ ሓሰብኩሉ ኢጋጣሚ ዋ። ሓሊፉ እዩ ነይረ፣ እዛ በትሪ እዚኣ ንሰበይ ይማልእኒ፣ ኣብ መንገዲ ጸኒሑ በለኒ፣ በቃ፣ በለኒ ልኪር ኢሉ፣ ኣነ ዘግ ኣብለዮ። በለኒ ኢልኒ? እንታይ ዝብልዎ ዘረባ እዩ እዚ ኸ? እሞ ኣነ በለኒ እንተ ኢለካ ትውዐኒ ማለት ድዩ? ዋይ፣ ዋይ፣ በለኒ እንተ ኢልካ ዘግ ኣብለካ፣ ህሪድለ። ኣብኡ ንሃለየ በቃ። ኧረ በስመ አብ።